ስምብራት ሓቀኛ ትርኻ መበል 11 ክፋል ወትሩ ረቡዕ ተራኺ መምህር ደሴ ገብረ ኪዳን ወዲ ሕቡር ምንጪ ካብ ታሪኽ ኤርትራ ዝኸበርኩምን ዝኸበርክንን ተኸታተልቲ ናይዛ ትርኻ ኣብ ዝሓለፈ ረቡዕ መበል 10 ክፋል ኣብቲ ዝነበረ ኢድ ብኢድ ጉስጢ ጽንኩር ኩነታት ክልተ ታንክታት ተጋደልቲ ብጸላኢ ዓዲ ውዒል ከም ዝኾና ኣብፂሐ ገዲፈኩም ነይረ። ሎሚ ድሮ ረቡዕ ኣኺሉ ኸዓ መበል 11 ክፋል ሒዘልኩም መፂ ኣለኹ። ኣጋምሸት ስምዖን ዝመርሓ ታንኪ ብኣንኳሊ ቦምባ ተሃሪማ ኩነታት ታንኩ ክፈልጥ ስምዖን ማዕጾ ኣወቲስታ ከፊቱ እንተረኣየ ሳልባትዮ ተሃሪሙ ነዳዲ ጃሕጃሕ ክብል ስለ ዝተብሃለ ንድሕሪት ገጹ ክወፅእ ፍሮስዮነ ረጊጹ ማርሻ ምስ ኣእተወ ንሱ እውን ከምቶም ዝሓለፉ ብጾቱ ክመስል ዝድለየቶ ቡምባ ጁፍ ፈልያ ንርእሱ መንጠለቶ ኢዱ ኣብ ስቴርሶ እግሩ ድማ ኣብ ኣችላቶረ ረጊጹ ብምንባሩ ግን ታንኪ ስምዖን ንድሕሪት ነቐለት። ብዙሕ ዘለዎ ቡምባታት ጸላኢ እናሰሓታ ጉዕዛ ቀጸለት። ሓይልታት ነዚ ድራማ ዝመስል ፍጻሜ ኣማዕድዮም ክዕዘቡ እንከለዉ እቶም 4 ኣብ ውሽጣ ዝነበሩ ኣባላት ናይታ ታንክ ግን ደም ክውሕዞም ጀመረ። እቲ ኩነታት ዘሻቐሎም ብጾት ስምዖን እናበሉ ተዳሃዩ። እታ ዘይነበረት ልሳን ግን ደሃይ ስለ ዘይሃበት ምብራቕ ኦፕሬተር ቅድሚ ኩሎም ነጢራ ብምውራድ ንኣዛዚ ሓይሊ ፈንጅ ስምዖን ተሰዊኡ ከሎ እዩ ታንኪ ትጓዓዝ ዘላ ብምባል እናተረበጸት ሓበረቶ። ዘረባ ምብራቕ ዘስደመሞ ፈንጂ ስምዖን ድሕር ዘይሉ ደኣ ስውዶ ታንኪ ይዝውር እዩ ኢሉ ብቕልጡፍ ናብ ላዕሊ ታንኪ ምሕዃር እንተረኣየ ሓደ ዘይእመን ነገር ኣብ ኣዒንቱ መፂኡ ፈዘዝ ኣበሎ። ዝኸበርኩምን ዝኸበርክንን ተኸታተልቲ ናይዛ ትርኻ ስምብራት መበል 11 ክፋል ነዚ ትመስል ኣብዚ እውን ትውድእ። መበል 12 ክፋል ናይ መወዳእታን ኣብ ዝመጽእ ሮሙዕ ሒዘልኩም ክሳብ ዝመጽእ ከምቲ ልሙድ ሕቶ ርእይቶ ሳብስክራይብ ካባኹም ክጽበአ ንሎሚ ኣብዚ ክሓድገኩም ሰናይ ሰሰናዩ።